Оставить Буркина-Фасо, Зимбабве, Мали, Сомали, Центральноафриканской Республики, Эритреи. سلام زخبركم تخاطرت زمدب ازي نيرتران كبابيان تصلو ناقدس ፍጻሜታት ዋናው ሓበሬታ ዝቀርበሉ በለማይ መደባት ክሮዩ ኣብቲ ካብ 54 ሃገራት ኣፍሪካ 17 ጥራይ ዝተሳተፉ ካልኣይ ዋዕላ ሩስያን ኣፍሪካን ቭላድሚር ፑቲን ናይ ጸሊም ባሕሪ መገዲ ስርናይ ንኽኸፍትን ምስ ዩክሬን ኣብ ዕርቂ ንኽኣቱን ካብ መራሕቲ ኣፍሪካ ዝቐረበሉ ጻውዒት ብምጻቡ እቲ ጉባኤ ብዘይፍረኸም ዝተዛዘመን ኣብቲ ናይ ዕርቅን ሽምግልናን ጻውዒት ኢሉ ዘይሓወሰን ንዩክሬን ወሬራ ንዘላ ሩስያ ኣብ ልዕሊ ኹም ዝተኣወጀ ናይ ምዕራብ ኣዋጅ ኩናት ኣብ ልዕሊ ኩልና ከም ዝተኣወጀ ኢና ንወስዶ ብምባል ንቭላድሚር ፑቲን ንስኻ ምርሓና ዝበለ መራሒ ኤርትራ ኢሳያስ ኣፈወርቂ ምስ ካልኦት 5 ሃገራት ኣፍሪካ ናይ ስርናይ ረድኤት ክግበረሉ ምዃኑን ፑቲን ወሲኑ ኣሎ። ቭላድሚር ፑቲን ትማሊ ምስ መራሕቲ ሃገራት ኣፍሪካ ኣብ ሴንት ፒተርስበርግ ኣብ ዘካየዶ ዋዕላ ኤርትራ ትርከበን 6 ሃገራት ኣፍሪካ ብጠቕላላ ካብ 25 ክሳብ 50 ሽሕ ቶን ዝበፅሕ ስርናይ ብነፃ ክልግሰለን ምዃኑ ሓቢሩ። እተን ሃገራት ኤርትራ፣ ቡርኪና ፋሶ፣ ዚምባብዌ፣ ማሊ፣ ሶማሊያ ከምኡውን ማእከላይ ሪፐብሊክ አፍሪካ እየን። 3-4 месяца безвозмездно предоставить Буркина-Фасо, Зимбабве, Мали, Сомали, Центральноафриканской Республики, Эритреи. ኣብቲ ኣብ ከተማ ሴንት ፒተርስበርግ ክካየድ ዝቐነየ ዋዕላ ካብ ኣብ ዝሓለፈ ናይ 2019 ተመሳሳሊ ዋዕላ ዝነበረ ዝወሓደ ቁፅሪ መራሕቲ ሃገራት ኣፍሪካ ክሳተፍዎ ከለዉ ሓደ ካብ ቀንዲ ምኽንያታት ምጉዳል ቁፅሪ ዓለማዊ ኩነኔ ወራር ዩክሬንን ኣብ መፋርቕ ሓምለ ሩስያ ዓሚቕ ካብ ዝኣተወቶ ውዕል ስርናይ ካብ ዩክሬን ብመገዲ ጸሊም ባሕሪ ንክሓልፍ ዘጻብቑ ናይ ምቁራጽ ስምምዕ ምሰሓባል እዩ። ሃገራት ኣፍሪካ በዚ ምንሰሓብ ዝጽልዋሉ ምኽንያት ከዓ 57 ሚእታዊት ናይ ዩክሬን ስርናይ ናብ ኣፍሪካን ኤስያን ንስደድ ብምንባሩ ቅልውላው ቅረብ መግቢ ዘኽትል ብምዃኑ እዩ። ቭላድሚር ፑቲን ሃገራት ምዕራብ መራሕቲ ኣፍሪካ ኣብዚ ናይ ሎሚ ዓመት ዋዕላ ንኸይሳተፋ ፀቕጢ ከም ዝገበረ ኣብቲ ኣኼባ ብምንቃፍ ኣፍሪካ ኣብ ዓለማዊ መድረኽ ኣገዳሲ ናይ ሓይሊ ሚዛን ትሕዝ ምህላዋ እውን ገሊጹ። ኣብቲ ዋዕላ ዝተሳተፉ መራሕቲ ሃገራት ኣፍሪካ ንፑቲን ናይ ሰላም እማመ ከቕርብሉ ከለዉ ንውዕል ምትሕልላፍ ስርናይ ጸሊም ባሕሪ ከኽብሮን ብውህደት ፀቕጢ ከም ዝገበሩሉን ሮይተርስ ገሊጹ ኣሎ። ብፍላይ ኣብ ካልኣይ መዓልቲ ናይቲ ጉባኤ ናይ መራሕቲ ሃገራት ኣፍሪካ ፀቕጢ ተሪር ብምንባሩን መራሕቲ ኣፍሪካ ብከምዚ ዓይነት ውህደት ክንዲዚ ፀቕጢ ክገብሩ ክረኣዩ ናይ መጀመርያ ምዃኑ እውን ሮይተርስ ጠብፂቡ ኣሎ። ኣብቲ ኣጋጣሚ ናይ ውድብ ሓድነት ኣፍሪካ ቦምበር ሙሳ ፋኪ መሃመት እዚ ኩናት እዚ ግድን ክዛዘም ኣለዎ፣ ብሰላማዊ መገዲ ጥራዩ ክዓርፍ ዝኽእል ክብል ቃል ይህቡ ኣሎ። እቲ መራሕቲ ኣፍሪካ ዘቕረብዎ ናይ ሰላም እማመ ሩስያ ሰራዊታ ካብ ዩክሬን ክትስሕብ ከምኡውን ታክቲካዊ ኒኩለራዊ ኣፅዋራ ካብ ጎረቤት ዩክሬን ዝኾነት ቤላሩስ ክተውፅን ብዓለም ለኻዊ ናይ ገበን ቤት ፍርዲ ኣብ ልዕሊ ቭላድሚር ፑቲን ተነቢሩ ዘሎ ናይ ቀይዲ ፍርድን ኣብ ልዕሊ ሩስያ ተነቢሩ ዘሎ እገዳታትን ከላዓል ዘጠቓልል እዩ። እቲ እማመ መራሕቲ ኣፍሪካ ንፑቲን ቅድሚ ወርሒ ዘቕረብሉ ክኸውን ከሎ ኣብቲ ናይ ትማሊ ቀዳመ ሰንበት ዋዕላ ወላ እኳ እቲ ዝገበርዎ ፃዕሪ ከም ዘኽብሮ እንተገለጸ ብፍሕሹ ገጽ ከም ዘይተቐበሎን በንጻሩ በቲ ኩናት ዩክሬንን ሃገራት ምዕራብን ተሓተቲ ብምዃነን ቭላድሚር ፑቲን ኣብቲ ኣኼባ ገሊጹሎም። ፑቲን ነቶም መራሕቲ ኣብ ዝሃቦ መልሲ ሩስያ ኣብዚ ሰዓት እዚ ካብ ዩክሬን ስትራቴጂያዊ መጥቃዕቲ ይወርዳ ስለ ዘሎ ምቁራጽ ተኽሲ ንሩስያ ፍጹም ግብራዊ ክኸውን ከም ዘይክእላ ነጺሩሎም። ምስ ስትራቴጂያዊ መጥቃዕቲ ዩክሬን ብዝተሓሓዝ ትማሊ ሰንበት እዞም ኣፍሪካውያን መራሕቲ ካብ ሩስያ ከይወፁ ርእሲ ከተማ ሞስኮ ብናይ ዩክሬን ድሮናት መጥቃዕቲ ከም ዝበፅሓ ተፈሊጡ ኣሎ። እዚ መልሲ መጥቃዕቲ ዩክሬን ክሳብ ሕጂ ከይተተንከፈ ብርግኣት ናብ ዝጸንሐ ዞባታትን ከባቢታትን ሩስያ ከረኻኽብ ጀሚሩ ከም ዘሎ እውን ዘነጽር እዩ። ፑቲን ብዓርቢ ኣብ ዝገበሩ መደረ ብሰንኪቲ ሃገሩ እንደገና ኣትያቶ ዘላ ዕጋት ኣኻል ዝሓዛ መራክብ ኣብ ጸሊም ባሕሪ ዋጋ ስርናይ ኣብ ዓለም ክብ ብምባሉ ንሩስያ ዘርብሕ ብምዃኑን ሩስያ ከዓ ካብዚ መኽሰብ ንዝደኸያ ዝበለን ሃገራት ኣፍሪካ ክተካፍል ከም ትኽእልን ገሊጹ። እንተኾነ ነዚ ዝበሎ ሓገዝ ብንጹር ንየኖት ሃገራትን ብኸመይን ከም ዝውሃባ የነጽረን ዘሎ ብናይ ፑቲን ግብረ መልሲ ካብ ዘይኣገቡ መራሕቲ ኣፍሪካ ዝመስል
ናይ ግብፂ ፕሬዚደንት ዓብደልፋታሕ አልሲሲ ንፑቲን ኣብ ምትሕልላፍ ሰደድ ስርናይን ንሃሮ ዋጋታት ኣኻልን ዝግበር ፖለቲካዊ ፀወታ ቅቡል ከም ዘይኮነን ነቲ ብቕልጡፍ ዝዓርግ ዘሎ ዋጋ ኣኻል ንምቁፅፃር ስምምዕ ብዘይ ቅድመ ኩነት ክግበር ከም ዘለዎን ነቐፌታዊ ፃውዒት ኣስሚዑ። ብሓፈሻ መራሕቲ ኣፍሪካ ኣብቲ ጉባኤ ዝተፈላለየ መርገፂ ከንፀባርቑ ተራእዮም። እቲ ዝበዝሑ መራሕቲ ኣፍሪካ ዘቕረብዎ እማመ ሰላም ግን ብኩሎም ኣፍሪቃውያን ተሳተፍቲ ዘቐረበ ይነበረን። ዝበዝሑ ኩናት ዩክሬን ንኣፍሪካን ዓለምን ብኣሉታ ይፀሉ ከም ዘሎ ብምጥቃስ እቲ ኩናት ሰላማዊ ፍታሕ ክግበረሉ ክፅውዑ ከለዉ ከም ናይ ኤርትራ መራሒ ኢሳያስ ኣፈወርቂ ከዓ ኣብ ጎኒ ቭላድሚር ፑቲን ደው ክብሉ ተራእዮም። ኢሳያስ ምስ ፑቲን ኣብ ዝገበሮ ዘተ ኩናት ዩክሬን መመሳመሲ ወራር ኔቶን ኣሜሪካን ኣብ ልዕሊ ሩስያ ብምዃኑን ፑቲን ነዚ ህሞት ተጠቒሙ ዓለማዊ ቅርፂ ዓብላልነት ንምግልባጥ ብመሪሕነት ክሰርሕ ከም ዘለዎን ኤርትራ ብዘለዋ ዓቕሚ ምስ ሩስያ ከም ትተሓባበር ምስ ፑቲን ኣብ ዝገበሮ ርክብ ቃል ይህቡ ነይሩ እዩ። ንድሕሪት መልሲ ኢልና እንተሪእና ኤርትራ ኣቐዲማ እውን ናይ ሕቡራት ሃገራት ሓፈሻዊ ባይቶ ዝገበሮ ሩስያ ካብ ዩክሬን ሰራዊታ ክትውፅእ ዝብል ፃውዒት ካብ ዝተቃወማ ውሕዳት ኣፍሪቃውያን ሃገራት ብምንባራ ኣብ ዓይኒ ሩስያን ሃገራት ምዕራብን ኣትያ እያ። ናይ ሩስያ ናይ ወፃኢ ጉዳያት ሚኒስተር ሰርጌይ ላቭሮቭን ኣብ ዝሓለፈ ጥሪ ኣብ ናይ ኣፍሪካ ዓውደቱ ኣስመራ ላጊሱ ከም ዝነበረ ይዝከር። እዚ ሎሚ ፑቲን ንኤርትራ ብነፃ ክልግሶም ምዃኑ ቃል ዝኣተወሉ ስርናይ እውን ፃማ ናይዚ ዝተጠቕሰ መራሒ ኢሳያስ ኣንጻር መርገፂ ምዕራብን ውድብ ሕቡራት ሃገራትን ዘረኣዮ ደገፍ እዩ ዝመስል። Центральноафриканской республики, Эритреи по 25-50 тысяч тонн зерна обеспечим и бесплатную... ኣብቲ ዋዕላ ካብ ናይ ኤርትራ ዝተፈለየ መልእኽቲ ዘስምዑ ናይ ኮንጎን ደቡብ ኣፍሪቃን ዝርከብዎም መራሕቲ ንፑቲን ዝሃብዎ መልእኽቲ በኣንጻሩ እቲ ኩናት ንኣፍሪቃ ስለዝፀልዋ ንሰላም ክፅውዑ መሰሎም ምዃኑ ብምጥቃስ ንሰላምን ምርግጋእን ቀዳምነት ሂቡ ክሰርሕን ናይ ሽምግልና ተራ ሒዞም ነቲ ኩናት ንኸቋርጡ ዘለዎም ቁሩብነትን ገሊፆምሉ። ናይ ኮንጎ ፕሬዚደንት ሳሱ ንጉሶ ኣብ ዝሃቦ መደረ ንኣብነት ሰላም ዝለዓለ ትኩረት ክወሃባ ከም ዘለዎን ኣብ ኤሮጳ ሰላም ንኽነግስን ፀዊዑ። ናይ ሴኔጋል ፕሬዚደንት ማኪ ሳል በወገኑ ርግኣት ንኽመፅእ ነድሪ ግርጭት ክዝሕል ከም ዘለዎ ክገልጽ ከሎ ናይ ደቡብ ኣፍሪካ ፕሬዚደንት ሴሪል ራምፖሳ ሃናፂ ዝርርብን ምቅርራብን ነቲ ኩናት ክፈትሕ ከም ዝኽእል እምንትኡ ኣነፂሩ። እንተኾነ ካብ ዝተፈላለዩ መራሕቲ ኤሮጳ ኤስያን ዓለማዊ ትካላትን ዛጊድ ዝተገብረሉ ፃውዒት ሰላም ዘይተቐበለ ፑቲን ነቶም ኣፍሪካውያን መራሕቲ ነተበግሶታትኩም ነኽብሮ ኢና ብጥንቃቐ እውን ክምርምሮ ኢና ዝብል ናይ ቀላዕለም ዝመስል መልሲ ሂቡ ኣፋኒዎም። ሎሚ ሶኒ እቶም ኣብቲ ዋዕላ ዝተሳተፉ መራሕቲ ኣፍሪካ ዝበገስዎ ናይ ሰላም እማመ ከይሰመረሎምን ጉዳይ ቀረብ ስርናዮም ከይፈትሑን ናይ ክልተ መዓልቲ ኣኼቦኦም ዛዚሞም ነናብ ዓዶም ተመሊሶም ኣለዉ። እተን ካብዚ ዝተፈለየ ውፅኢት ዝረኽባ ኤርትራ ትርከበን 6 ሃገራት ኣብ ዝመፅእ 3 ክሳብ 4 ወርሕ ብድምር ካብ 25 ክሳብ 50 ሽሕ ቶን ስርናይ ክለኣኸሎም ምዃኑ መራሕተን ተስፋ ተዋሂቦም ንዓዶም ተመሊሶም ኣለዉ። ስለምክትታልኩም ነመስግን።